ሰላም ተኸታተልቲ ናይ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሪ ትምኒትናን ባህግናን እዩ ናይ ሎሚ ኣርእስቲ ፍልይ ዝበለ ንነዊሕ እዋን ዓለምና ትፅቢት ዝገበረትሉን ትሰግኣሉን ትፈርሃሉን ዝነበረት ኩነታት ከም ዝተፈፀመ እዩ ዝንገር ዘሎ እቲ ንነዊሕ እዋን ዝተዘርበሉን ዝተተንተነሉን ጉዳይ ናይ እስራኤልን ናይ ኢራንን ዌል እስራኤል ንኢራን ኣብ ልዕሊ ኢራን መጥቃዕቲ ፈፂማ ከም ዘላ ተሓቢሩ ኣሎ እዚ ነቲ ዓብ ኩናት ወይ እውን ናብ ካልእ ሓደገኛ ኩናት ክኸይድ ዝኽእል ዝበሃል ዝነበረ ግምታት ዶናልድ ትራምፕ ክሽምግል ፈቲኑ ዶ ከምዚ ገይሩ ዶ ተባሂሉ ኣብ መወዳእታ ኣብዚያ ምዕራፍ እዚኣ በፂሑ እስራኤል ኣብ ኣገደስቲ ዕላማታት መጥቃዕቲ ፈፂማ ከም ዘላን ድሮ ብዙሕ ሓደጋ ኣብፂሓ ከም ዘላን እያ ትንገር ዘላ እዚ ድማ እስራኤል ብዘይ ሓገዝ ናይ ኣሜሪካ ጌርናዮም ዝብሉ ዘለዉ ግን ድሓን what is going on this is a very dangerous time أي بحكي حدقنيا جزينا زلنا نايسر ناي راشا يوكرين نبزل على درجة بدي يبلو زلو جدما حدك هلا عبي regional war نبزحت حالتها كسات بزغل كيناتنا تلو لذي اسكما جمريا بزني جمر let's go. Well, we are getting breaking news out of Iran at the moment. Explosions have been heard in the capital, Tehran. At least 6 explosions have been heard. There were reports in US media that Israel is preparing to strike Iran. Israel has declared a state of emergency with a ban on gatherings. And we will bring you more information as it becomes available. But just a few more breaking news lines I can bring you. The Israeli defense minister has imposed a special state of emergency, as we were hearing there. That is in place immediately. So comes in the Yazalana, ab Iran, ab Hamish Motatat, ab Hamish Alamatat, preemptive strike, Ilom Zagalazo, IDF, Camille Zagalazo, way the American Minister that was Isagalazo, Matkata Kaidom comes a Lois and a Garzo Labs, Matkat is in Tainet Hadagawa comes alone, initial reports, way when Agandium Zolo reports are Loyam, Zemala Dema. እቲ ኢራን ትኸዶ ዝነበረት ጉዕዞ ናይ ኒኩለራዊ ኣፅዋር ንምዕባል ንምዕንቃፍ ወይ እውን ንኢራን ወታደራዊ ዓቕምናታ እንተተኻኢሉ ድማ ሬጂም ቼንጅ ንምግባር እስራኤል ብፍላይ ድማ ነተንያሁ ናይ ስልጣኑ ቦታ እውን ዝኾነ ንነዊሕ እዋን ዝጎስጎሰሉን ዝፀዓረሉን ኤግዛክትሊ ዕላማናቱ ይሃርም ከም ዘሎ ኢና ንርኢ ዘለና እስራኤል ዘለኹም ኣምላኽ ይሓልኹም ራእይ ክብለኩም ዝኽእል ኣብ ኢራን ዘሎ ህዝቢ ድማ ኣምላኽ ይሓልዎ እዚ ኩናት እዚ ከቢድን ሓደገኛ ክኸውን ከም ዝኽእል ማንም ክግምቶ ዝኽእል እዩ so this is a very sensitive situation ኣብ ዝኾነ ይኹን ግዜ ክቕየር ዝኽእል ኩነታት ኢና ንርኢ ዘለና ናበይ ገፁ ክምዕብል እዩ እዚ ኩናት እዚ ሃንደበታይ እዚ መጥቃዕቲ እዚ ሃንደበታይ ኮነ ጀሚሩ እዚ መጥቃዕቲ እዚ ከጋጥም ምዃኑ ተነጊሩ ነይሩ እዩ has imposed a special state of emergency, as we were hearing there. That is in place immediately. Israeli radio is declaring that a state of emergency has been declared across all of Israel that will ban gatherings and the suspension of studies at all institutions. Now, Benjamin Netanyahu is currently chairing an extraordinary meeting of the cabinet and the security mini cabinet. And this is in the context of rising tensions over the last few weeks between Iran and Israel. US President Donald Trump's كم نريد لنا أتي ناي إسرائيل Prime Minister وين مجلس إسرائيل state of emergency أو يجي خمسة لبرقت الذي ዝኾነ ይኹን ምትኽኻብ ክግበር ከም ዘይብሉ ብርግፅ ግብረ መልሲ ናይ ኢራን ኣገለገለ ሪፖርት ከም ዝረኽቦ ክሳብ 100 ድሮናት ናብ እስራኤል ኣበጊሳ ከም ዘላ ዝገልፅ ሓበሬታ እውን ርየ ኦብቪየስሊ እተን ድሮናት መብዛሕትኡ ግዜ ቀሲሉ ስለ ዝመፅእ ንእስራኤል ክንዱ ሓደጋ ክፈጥረላ ዝኽእል ኮይኑ ይስማዓነን እዩ but we will see you never know እቲ ቅድሚ ሕጂ እውን ከምኡ ኢሎም ተመኪሖም እንታይ ከም ዘጋጥመ ርኢና ነርና ኢና ናይ እስራኤል ፕራይም ሚኒስተር ዝሃቦ መግለፂ እስኪ ክንሰምዕ እንታይ ኢሉ ነይሩ Israel launched Operation Rising Lion, a targeted military operation to roll back the Iranian threat to Israel's very survival. This operation will continue for as many days as it takes to remove this threat. For decades, the tyrants of Tehran have brazenly, openly called for Israel's destruction. They backed up their genocidal rhetoric with a program to develop nuclear weapons. In recent years, Iran has produced enough. كم تري وزلهم هذه መቸም እስራኤል ፕራይም ሚኒስተር ቤንያሚን ነተንያሁ እዩ እንታይ ዝብል ዘሎ እስራኤል ሓደ ዓብይ መጥቃዕቲ ብስም ራይዚንግ ላየን ወይ ከዓ I don't know ዝትንስእ ዘሎ ኣንበሳ ድዩ ገለ ኢሎም ተቆይሮቂሖሞ ዘሎ መጥቃዕቲ ጀሚሮም ከም ዘለውን
ሕጂ ጥራይ ደይኮነኻ ንብዙሕ መዓልትታት ክቕፅል ምዃኑ ድማ የተንብሃሎ እዚ ማለት ብተደጋጋሚ ኣብ ዝተፈላለዩ ዕላማታት ክሃርም ክቕፅል ምዃኑ እዩ ዝነግር ዘሎ እዚ ከዓ እቲ ምክንያት ድማ ዝብል ኣሎ ኢራን ትበሃል ንህላዌን ንቀፃልነትን ናይ ጆኖሳይድ ዕላማ ናቶም ንምትግባር ድማ ኒኩለራዊ ኣፅዋር ንምግባር ይብገሱ ከም ዘለውን ዝብል ዘረባ እዩ ዝዛረብ መብዛሕትኡ ግዜ እቲ ዘረባ ናቱ ንሱ ዝገብሮ እንዲ ዝዛረብ ንሱ ዝገብሮን ንሱ ክገብሮ ዝሓስብን እዩ ዝዛረብ እቶም ፀላእቲ ኢሉ ዘቐመጦም ዝዛረበሎም ዘሎ ክንድቲ ንሱ ዝብሎን ዝገብሮን ኣይገብሩን እዮም ቀደም ክሕሱ ይኽእል ነይሩ እቲ ሚድያ ተቆፃፂሩ ገለመለ ድሌቱ ይብል ነይሩ ሕጂ ግን ዓለም ፈሊጣታ እያ ኣብዘን ዝሓለፈ መዓልትታት ራእያ በዓል ፓሪስ ዝተገበረ ኣድማን እዚ ራየት ወይ ፕሮቴስት እንተትሪእዎ ነርኩም ዴሞንስትሬሽንስ ዳርጋ ዝበፅሐ ህዝቢ ፈሊጡ ኦልሬዲ ኣብ ኤውሮፓ ሕጂ መን ግፍዐኛ ምዃኑ እቲ ዓረብ ክቐትሉን ይደልዩ ኣለዉ ዓረብ ስግኣት እዮም ንእስራኤል እናበለ ኣብቲ ባዕሉ ብፊልሚ ገይሩ ዝሰርሖ ስግኣት ዝበሎ ንሱ እዩ እቲ ስግኣት እስራኤል እያ እታ ስግኣት እስራኤል እያ ንህላወና እዞም ኣብኡ ዘሎ ሃገራት ሓደጋ ኮይና ዘላ ምናልባት ኣብ ሰብዓታት ኣብ ሓምሳታት ካልእ ነይሩ ኸውን ኩነታት ኣብዚ እዋን እዚ ስግኣት ናይቲ ብምሉእ ዞባ እስራኤል እያ ንነፍሲ ወከፍ ኣብቲ ከባቢያ ዘሎ ሃገር ክንደይ ሃገራት ጥዕንያ ኣላ ሕጂ ድማ ኔክስት ቻሌንጅ ናቶም ኢራን እያ ኣብ ኢራን እውን ጠጠው ክብል ዝኽእል ኣይኮነን እቲ ኤግዚስተንስ ናይቲ ስቴት ኩሉ ግዜ ኣብ ውግን ኣብ ዕግርግርን እዩ ምክንያቱ እስራኤል እቲ ሃገር ካርታ ናታ ዝተሓንፀፀ ኣይኮነን ዶብ ናይቲ ሃገር ዝተሓንፀፀ ኣይኮነን ብዕላማ እዩ ድማ እሱ ሕንፅፅዎ ዓቕሚ ስለ ዝሰኣኑ ይኮኑን ከስፋሕፍሑ ስለ ዝደልዩ ስለዚ ኩሉ እቲ ኣብ ከባቢኦም ዘሎ ሃገራት ንከዓንዋ እየን እቲ መደብ ናቶም ብፍላይ እቲ ዓባይ እስራኤል ዝብል ፕላን ናቶም ተሪኻዮም ብዙሓት ሃገራት ኣብቲ ከባቢኦም ስቲል ብሕጂ እውን ክዓንዋ እየን ስለዚ ሕጂ ኢራን ተወዲቑ እቲ ረጂም ቸንጅ እንተተገይሩ ንኣብነት እየ ዝብል ዘለኹ እንታይ ክስዕብ ፈሊጥኩም ኣለኹም ኢራቅ 2.0 ኢራቅ እያ ክትከውን ኢራቅ ኣብ 2004 ወይ 2003 ዝኾነቶ ኢራን ከምያ ክትከውን እጂ ስለዚ ን50 ዓመት ንድሕሪት መሊስካ ከም ብሓድሽ ድማ ሓደ ሓያል ሃገር ከም ዘይከውን ጌርካ ዲሞክራሲ ኣምፂና ኢልካ ትካረጅ ማለት እዩ ሊብያ ኣብ 2011 ናይ ኩነት ደው ኢላ ዘላ ናብ 1960 እዮም ገሊኦም ተመሊሶም ዘለዉ ድም ኣሎ እዚ ንድሕሪት መሊስካ ብሓዋር እውን ከም ሃገር ከም ዘይቆሙ ጌርካ ሓንሳብ እናሓዋሩ ንፀቐጠሎም ሱርያ ከምኡ እቲ 10-20 ዓመት ጥራይ ኮኑ ከሲሮም ዘለዉ 34 ዓመት ንድሕሪት ተመሊሶም ኣለዉ ከም ሃገር ንኸይቆሙ ድማ ብዙሕ ነገር ኣለዎም ሕጂ ከምቲ ናይ ቀደም ሃገር ክኾኑ ከቢድ እዩ ክኸውን ምክንያቱ ብዙሓት ሓይልታት ስለ ዘለዎ ኣብቲ ሃገር ኢራቅ ከምኡ ስለዚ እቲ ገይም ከምኡ እዩ እተን ሃገራት ተፍርሰን ጥራይ ኣይኮንካ ንሓዋሩ ከምዘይ ፅገና ኢኻ ትገብረን እዚ ድማ ንእስራኤል ዝኾነ ይኹን ተወዳደር ኣብቲ ከባቢ ክህልዋ ከምዘይብሉ ልክዕ ከምዚ ምሽ ሓንቲ ውድድር ኣላ እቲ ናይ ዲክታተር ትብል ፊልም ኣላ ቅድድም ምስ ጀመረ ንኩላቶም ብሽጉጥ ገይሩ እግሮም እኳ ጠቅጠቅ ኣቢሉ ይሃርሞም ሽዑ ቀዳማይ ይወፅእ ናይ እስራኤል ኮሚሽን highly enriched uranium for 9 atom bombs. 9. In recent months, Iran has taken steps that it has never taken before, steps to weaponize this enriched uranium. And if not stopped, Iran could produce a nuclear weapon in a very short time. It could be a year, it could be within a few months, less than a year. This is a clear and present danger to Israel's very survival. 80 years ago, the Jewish people were the victims of a Holocaust perpetrated by the Nazi regime. እዚኣ እንታይ ዝብል ዘሎ ኢራን ኩሉ ግዜ እታ ኣብ 2002 ዝበሎ ዘረባ እንተሰሚዕኩሞ ልክዕ ብዛዕባ ኢራቅ ከምዚ ዝብል ነይሩ ኢራቅ ኣብዚ ቀረባ ኒኩለራዊ ኣቶሚካዊ ኣፅዋር ንክትገብር ቀሪባ ኣላ ስለዚ ሰዳም ሁሴን ክረም ኣለዎ ኢሉ ሃሪሙ ነቲ ሃገር ብሳዕነወ ኣሜሪካ እቶም ወታደራዊ እዝናታ ናይ ኒኩለር ዋላ ናይ ኬሚካል ኣፅዋር ዝኾነ ይረኸብናን ኢሎም ኣብ ሊብያ ከምኡ ስለዚ እታ ድራማ ናቱ ደሰይም እያ ዓለም ይፈልጦ እዩ ግን ሓሳዊ ኢኻ ስለዘይበሃል እቲ ሚድያ ልክዕ ከምዚ ዓብ ማይክሮፎን ሂብዎ ድሌቱ ይዛረብ ጥራይካ ኣይኮነን ንዕኡ ከም ምክንያት ተጠቂሙ ድማ ሃገራት የፍርስ ሓይሊ እንተለካ ድሌትካ እዩ ሓይሊ ክህልወካ ኣለዎ that's it there is no discussion in this world ከም ሎሚ በሪህሉ ይፈልጥን እዩ ዝበዓለም ሕጊ ዶ ስርዓት ዶ ብላብላ ዶ ኩሉ ናንሰንስ እዩ ሓይሊ እዩ እቲ ሕጊ might is right ይብሉ might is right ሓይሊ እንተለካ ንስኻ ቅኑዕ ዘለኻ ዝበልካየ ይኸውን ሓይሊ እንተሊካ ድሌትካ ትገብር ኣብ ዓለም እስራኤል ጥራይ ዶምስትሬት ትገብሮ እዚ እስራኤል ዩኤን ይኮንኖም ጀንዕፍሪ ትግበሮም ኩሉ ግዜ ግፍዒ ምስ ፈፀሙ እዩ ንኣብነት ቅድሚ 80 ዓመት ጆኖሳይድ ተፈፂምና እዮም ዝብል ዘሎ እሱ እንታይ ናብ 80 ዓመት ዝኽይድ ኣለዎ ሕጂ ዶ ይኮን ኣብቲ ገዝኡ ዝፍፅም ዘሎ ባዕሉ ካብቲ ናይ ሽዑ ዝተዘጋጠመ ዝኸፍአ ኣብ ሓደ ደሴት መግብን ማይን ከምዘይኣቱ ገይሩ ብኩሉ ዓፅዩ
أكن مقبل ماين إلكتريكن بميسايلات زمقبهم زلو ህፃናትን ቆልዑን ናይ ቃዛ ቪድዮታት ይኽብረዩ ቃዛ ሕጂ ከመይ ያላ ኢልኩም ስረዩ እንደን ዘረባ የድልየኩም እቲ ናይ እስራኤል ዝገብርዎ ዘሎ ነዚ ኩሉ እናገበረት ግን እቲ ዓለም እንታይ ኢሉ ወላ ሓንቲ እገዳ የለ ገለ የለ በቃ ወላ ሓንቲ ንመን እስከ ይግድሉ ባዕለ ኤርትራ ኣብ ምንታይ እዮም ውዒሎም ናቲንግ ሓይሊ ስለ ዘለዎም እቲ ሃገር ክትፈርስ ስለ ዝደልዩ ኩሉ ግዜ ነዛ ኢራን ትበሃል ከምኡ ገይሮም ኣሳቂዮም እዮም ኤርትራ ከምቲ ናይ ባዕሊ ኢራን ስግኣት ስለ ዘይኮነት ዓታቶ እምበር እቲ ንኢራን ዝገብሩ ኣይገብሮን እዮም ኢልካ ክትምካሕ ኣይትኽእል ኢኻ they can do anything ቃል በቃሉ ሀገር ንምብራስ ህዝብ ንምጥፋእ ኩሉ ነገር ገብሩ ክእሉ እዮም እቲ ፖለቲካ ቁጠባ ኩሉ ኣቢዶም እዩ ዘሎ it's very sad. Today, the Jewish state refuses to be a victim of a nuclear holocaust perpetrated by the Iranian regime. Now, as Prime Minister, I've made it clear time and again, Israel will never allow those who call for our annihilation to develop the means to achieve that goal. Tonight, Israel backs those words with action. We struck at the heart of Iran's nuclear enrichment program. We struck at the heart of Iran's nuclear weaponization program. We targeted Iran's main enrichment facility in Natanz. We targeted Iran's leading nuclear scientists working on the Iranian bomb. We also struck at the heart of Iran's ballistic missile program. Last year, Iran fired كم زبل زلو أبي هاريمو تبغيري زنقر زلو كل تي أجد استعلامات تباهيلهم توسينهم زنبرو بمولهم نعتاتهم هاريمو كم زلو زنقر زلو سلزي تنايني كولر بروجرام ناتهم زلو بوتا هاريمهم كم زلو نتوم نيكولر ساينتيست زغمت أولو سبا أون هاريمهم كم زلو وتدري حلفتون هاريمهم كم زلو باليستيك ميسايل سرح البوتات هاريمهم كم زلو بركز دما اير ديفنس سيستم زلو بوتات هاريمهم كم زلو فلوتيو سلزي I think this is the moment. I mean, نزيد تبني يرسو كم زجيرو نتسألعي نمدخام زدليو كله نخجبري زتمت نيرو قال فيديوهات كم تزدل كبيران سلزغنا كم تزدل أي واتسن كن هذا فيديوهات نريو زلنا أنا كم تسألت هاد قال يوتشول له but again the situation أبزح بتات كم زهرمو نا إسرائيل حيلي أبقمت إتيخا وتدروا عملاتهم أبقمت إتيخا وتدروا عملاتنا أمريكا عملاتهم everything أمريكا زلهم in fact أمريكا زي بلهم أعموني زلهم سمعناته أمريكا بعدهم زي بلهم أيرون دوم يبلهم من بعدهم أمريكا إسرائيل كنا لهم سلزي نتنا أمريكا فلتتن كلتن إسرائيل يوم زيادة زتكملوا إسرائيل زيادة تسرح كنا بالخلينا كم زنرية زلنا أبزح علامات تحريمهم كم زلوين عن رزلنا it's نبحكي زحزنيو بقاتي نا إيران كنت هدما نبي جوتو قتل كم زخل كابزي كنرى نخلينا تبليسنا خنريو نخلينا تمجلسناتو قال الجزيرة ذهبوا ريبورتو نيروس كتسمع. These attacks, well, Israel has assassinated crucial leaders of Iran's military and nuclear institutions during strikes on Tehran, including the Chief of Staff of Iran's Armed Forces, Major General Mohammad Bagheri, and Hossein Salami, the head of كم تريور لهم again نتم عبيتو تهدراويان كوماندرز assassinate قتيلهم كم زلوين عندري ناي إيران كوينا إسرائيل تقبرو كوينات is very very dangerous كوينات. I mean this country it's like I don't know but technologically advantage زلوهم ناي سماعين بدروني كل جزء. Everyone أبي كم زغمت بخمي كم سر بخمي كم زكاة أصبح خون حبري تايزر لهم so when they do the strike تمتكاتك قبرو خلوا exactly أبي كهرمهم زلوا يفلتيهم نيران كندي جنرالات كندي حلفتي كندي ساينتيست كتيلهم لا يمكن معجي جدما كم تري ورد لهم زم أبي كوماندرات جنرالات زنبرو درو نتكوينات كجمرو خلوا نتوم كوينات كتسألوا زقوليهم زبالهم كتيلهم ما لوز جنرال محمد باغاري تقتيلهم زلوا يزن جرزلوا كتيل كاونتي كلهم زم أبيتي head of Iran's revolutionary guard نايتي ونايتي ثوراوي سراويت تبهل حلاف زنبرة دما حسن سليماني سو تقتيلهم زلهم زنقرزلو Iran's Revolutionary Guard. There are unconfirmed reports that Commander Major General Gholam Ali, who ran Iran's military command center, the Qatam al-Anbiya Central هلا زون ميت أي ترجعت أنا لو تحبريت هاجن زون جنرال توب كوماندر ميجر جنرال غلام علي زبلون تقتيلو خون كم زخل يوم زنقرز الله سلزي إسرائيل كعقبال كله ما بحكي حدا جنيا متقعت مخانو فلات يدلي ما بيك كم زهرمو خول تروف انتليجنس اللي أو حبريتها سلزلهم ركعتنا تكنولوجيا له قبرو زخلو دما أمين إيران عمل لواجن كم زنريو زلنا مستنا إسرائيل بتركت مهنيات إيران
كباب 5 ዓመታት ገዳያ ዘላ ዝኾነ ይኹን ረቂቕ ቴክኖሎጂ ንኸይበፅሓ እቲ ዘለዋ ኩሉ ብናታ ምትዕፅፃፍ ዝኾነ ይኹን ካልእ ቴክኖሎጂ ከይረኸበት ዝብፅሕ ዘሎ እዩ ስለዚ ናይ ክልተ ማዕረ ዝኾኑ ሓይልታት ኣይኮነን ዳርጋ ነቲ ሓደ ብኢዱ ዓፂፍካ ብሓደ ኢዱ ዓፂፍካ ንዓመታት ሓንቲ ኢዱን ብሓንቲ እግሩን ከም ዝኸይድ ጌርካ ድሕሪኡ ምስ ኢኻ ትዋጋእ ዘለኻ ሲቲ ሪያሊቲ ወላቲ ኩነታት ምስ ናይ ዓድና ኻ ስለ ዝገጥም እዩ እዚ እቲኒ ኢትዮጵያ ድደለዩ ክገዝኡ ገለመለ እናገበርካዮም ንኤርትራ ዝኾነ ከም ዘይገዝኡ ጌርካ ኢኻ ትእግዶም እንታይ ዝፈጥረልካ ኩሉ ግዜ እቲ ዓለቕ እቲ ዓመፅ ኢኻ ትርኢ ግን this is the world we live in እዚ ሓድሽ ነገር ኣይኮነን Quarters was also killed. Firidun Abbasi, the former head of the Atomic Energy Organization of Iran and top nuclear scientist Mehdi Tehranchi have also been killed in the Israeli strikes. Fahid Asadi joins us again now. He is at the site of one of those. She have also. እዚኣቶም ድማ እቶም ሳይንቲስትስ ኣብቲ ናይ ኒኩለር ፕሮግራም ኣብቲ ኒኩለራዊ ፕሮግራም ዘለዉ ሳይንቲስትስ ድማ በብሓደ ከም ዝናገበሩ ቅድሚ ሕጂ እውን ክንደይ ሳይንቲስትስ ከምኡ ዝተፈላለየ ዓይነት ኣሳሲኔሽን ከም ዝቐትሉ እዩ ዝነገር ሕጂ እውን ከም ዝሪኦ ዘለና እዩ ክንስማዕ attacks and these strikes remind us have not been restricted to the capital, have they? No, they haven't. They are not restricted to the capital, as we have reports coming out that different sites, different places across the country have been targeted. Most important of which I can refer to Natanz, a town where hosts Iran's one of the most important nuclear facilities for enrichment. But that is not just limited to that. We know that there are other military sites across the country being targeted, as we have received reports about sounds of massive explosion being heard across the country in different cities and provinces, including Azerbaijan. So ከም ንሪኦ ዘለና እቲ መጥቃዕቲ ኣብ ሓደ ከተማ ወይ እውን ኣብ ርእሲ ከተማ ቴህራን ጥራይ ታርጌት ዝገበረ ከም ዘይነበረን ኣብ ብዙሕ ከተማታት ኣብ ኩሉ ወታደራዊ ዓቕምታት ዘለዋ ናይ ኣሜሪካ ማለት ናይ ኢራን ወታደራዊ ዓቕሚ ኒኩለራዊ ፕሮግራም ካልእ ናይ ባሊስቲክ ሚሳይልስ ፕሮግራም ዘለዎ ቦታታት ዝበልዎም ብርቱዕ ዝኾነ ድምፂ ናይ ተኽሲ ናይ ደብዳብ ናይ መጥቃዕቲ ከም ተሰምዐ ዝንገር ዘሎ ስለዚ ኣበይ ናይ ቦታ እንታይ ኣሎ ጀነራሊ ሓበሬታ ኣለዎም እዩ እስራኤል ማለት እዩ ምስቲ ዘለዎም ብዙሕ ሳተላይትስ ናይ ኣሜሪካ ዶ ናይ ካልኦት ኢንቴሊጀንስ ሓበሬታታት ኣብ ልዕሊኡ ድማ ኣብ ውሽጢ ኢራን እውን መዓት ስለያይ ዘለዎም ክገርመኩም እቲ ኢራን ብቁጠባ ኣዝዩ ሓያል ስለዘይኮነ ብገንዘብ ክግዛእ ዝኽእል መሊ እዩ ስለዚ መዓት ስለያ ኣብ ውሽጦም እዩ ዘለዎም እዚ ኣብቲ ሰራዊት ይኹን ኣብቲ ካልእ ስለያ ኣለዎም እዩ ገንዘብ ብዙሕ ኢንቨስት ስለ ዝገብርሉ እዚ ኣብ ውሽጢ እቲ ሰራዊት ናይ ኢራን እውን ኣለዎም ኢድ ኣለዎም እዩ ስለዚ ስለ ዘለዎም እቲ ሓበሬታ መዓስ ብኸመይ ክሃርሙ ከም ዘለዉ ይፈልጡ እዮም ጀዚ ነቲ ዓውደ ኩናት ከቢድ ይገብሮ ብሓፈሻ በቲ ክንሪኦ ከለና እቲ ኢራን ቅድሚ ዝተወሰነ ግዜ መጥቃዕቲ ክንገብር ኢና ክብሉ ከለዉ ኢራን ጥንኮቻ ንሶም መጥቃዕቲ ብምግባር ጥራይ እምበር ክከላኸልዎም ኣይክእሉን እዮም ንእስራኤል ካውንተር ስትራይክ ብምግባር ጥራይ እዮም ነፍሶም ክከላኸሉ ዝኽእሉ እጂ ግን ኦልሬዲ ቀዲሞም ከዓ ስለ ዘጥቅዑ ዘለዉ እስራኤል there is very little ኢራን ክገብሩ ክእሉ እዮም ንከምዚ ገሚቶም ኣብ ብዙሕ ቦታታት ፋሕ ኣቢሎም ክህሉ ክእሉ እዮም ኣፅዋር ግን ጀነራሊ እስራኤል ክትሃርም ከላ ዋላ ቅድሚ ሕጂ እውን ኣብ ዝሃረመትሉ ብዙሕ ዳሜጅ ከም ዝገበረት እዩ ዝንገር ዋላ እኳ ኤግዛክትሊ እቲ ዲቴይልስ ሓበሬታ ይወፅእ እንተደይኮነ ብዙሕ ዳሜጅ ከም ዝገበረት ግን ይንገር እዩ ጂ ድማ እዚ ኦልሬዲ ፕሪኤምፕቲቭ ክገብሩ ከለዉ ኢራን ከይተዳለወት ሃንደበት ክገብርዎ ዝፈተኑ ምዃኑ ኢና ንርኢ ዘለና but it's just it is what it is. Including Elam, including Hamadan, and elsewhere. So we're dealing with an unprecedented and game-changing development at the time being. As you mentioned, there are several top military officials, including the head of the commander of IRGC, Hossein Salami, which was assassinated, as well as other military officials, including the chief of the staff of Iran's armed forces. And it is not just limited to military officials, as we have casualties when it comes to nuclear scientists. Behind me, you can see a building on which firefighters are still working after. كم نريد لنا أتي متقعت دما ولا أبتي facilities ويكا نبرتنا كوينات وي أبتي وتهدراوي نيكولرا program زلو ترادي كونس أبقل سباتون تارجتس كبريس لزي تذكرون دهرقينكم أبز حالة في متقعت إسرائيل كتكايت كلا 100 نفرتي كم زال على تيزي نقر 100 نفرتي على إلى 5 نبرات F-35 F-16 F-22 كلن عينات مالتي كلن عينات نفرتي على إلى 5 نبرات جدما
برقص حبريتا زي خوتيو متى نسفح متكاتيا جرا زلا معناته استفل عليه كتماتات استفل عليه علامات استفل عليه بوتاتات يا حريما زلا استفل عليه من قدكم من درونات حاويس كمالتي ስለዚህ እዚ ናይ ባሕቂ ከቢድ ኩነታት ምዃኑና ንርኢ ዘለና ፕሬዚደንት ናይ ኣሜሪካ ብዛዕባ እዚ ተዛሪቡ ነይሩ ዶ እንታይ ኢሉ ነይሩ እንተሪእና ድማ ኣብዚ ተዘሪቡ ነይሩ እዩ could launch a military strike in the coming days and that they will likely do it without the support of the U.S. Reporters just asked President Trump about it at the White House minutes ago. Take a listen. How imminent is an Israeli strike on Iran? Well, I don't want to say imminent, but it looks like it's something that could very well happen. Look, it's very simple, not complicated. Iran cannot have a nuclear weapon. Other than that, I want them to be successful. كم تريوا زلهم أمريكا إيدنا خنعوس أين لنا بعالهم قبروا إلهم يا من إسرائيل نجيرهم ممزلوا يزد بحال ولا تمنيس بدأتوا تعين أمريكا ماركو روبيو مستوى السنة زحفوا إسرائيل متقعد خمسة كادت حبيراتنا لا مسانا زت حزي بلون تحبريتها توهي بنالو سلزي إسرائيل بين يجيراتو زلا بمبال قال يسألهم انتهي خاطي كنتات كله زخرداكم زلوا أقدمك كل تاسوان إسرائيل زد ليار تبع كله كسب عنكرة كسب رئيس هذا تعتقى إسرائيل بينها تقبروا زلا أخاطب المالتيو أوكي أمريكا أجباب نبورنا قريب جكم تريود لهم إيران negotiations قبر نيريو لو تقبر ويون قال نجار سكبت عقلي تباهيلو سيزرم نيريو what happened with that negotiations ولا حنتي أمونجو حسابهم كيرهم زنبرم مجمريان بحرن حسب كيرهم I want them to be tremendous. We'll help them be successful. We'll trade with them. We'll do whatever is necessary. NBC international correspondent Matt Bradley. جي أبزياني راح نتريبورت لكم. Now to be joined by Mortaza Hussain. He is a national security and foreign affairs correspondent for Dropsite News. Great friends of the show. It's good to see you, man. Thank you for joining us. Hey, good to see you guys. All right. Well, you join us at a very, very consequential time, my friend. Let's go ahead and put this up there on the screen. We have major developments across the Middle East. CBS News and multiple other outlets reporting, quote, Israel is poised to launch an So Israel كتتكع مخانا تنجير نيريو already درجة بملو تي حبري تعودي نيرو إيران كتحرم إسرائيل كتحرم مخانا إيران أقدم بيلو قد مساعدات in fact هذا نجار أبزنيرو تكويناتي هندا بزكاة ما كم زي كنا نقد فلتو. Moving on to other news, the United States has ordered non-essential employees to leave its embassy in the Iraqi capital Baghdad. A State Department official said the decision was made after evaluating regional tensions. Now it comes as talks between the US and Iran over Tehran's nuclear program appear to be faltering. US President Donald Trump has threatened to strike Iran if the talks fail. So درو already أمريكا نتم سرحتنيات نايمباسنا تاب العراق كهاد مخمزلون ويونا بزوات أمبوتاك كهاد مخمزلون ومن قبل العيد ما بزوج فتات أب كويت ديا بحرين زنبروم أجد الشيكون نجارات كتنكساغس النهاية كمون منيستر ودياتو زين أمريكا ماركو روبيو صحف هاوتينيرا مالي دي I don't know كم استوى السنة جزيرة مزتمات كعت مالتيو ህዝቢ ኣሜሪካ ኣብ ማእከላይ ምብራቕ ዘሎ ኣብዝ ልዓለ ኣለርት ክኸውን ክኽእል ኣሎ ብሬኪንግ ኒውስ ክከታተል ክኽእል ኣሎ ዝኾነ እንተሎ ድማ ዘድሊ ስኩን ክወስድ ክኽእል ኣሎ ብምባል ኤግዛክትሊ ማለት ከም ዘጋጥም እቲ መጥቃዕቲ ኣይገለፀን ግን ከምኡ ከጋጥም ከም ዝኽእል ግን ተዛሪቡ ነይሩ Is something serious brewing in West Asia? To be fair, something is always brewing in that part of the world, but this time it could be more, maybe even a bigger war. Why do we say this? Because the US is pulling out personnel from West Asia. They have ordered, the Americans have ordered a partial evacuation of their embassies in Kuwait, Bahrain and in Iraq. All non-essential staff have been asked to leave. The Pentagon has also issued an order. It is asking military dependents to leave. كم زنريز لنا أمريكا قديمة سجون تخطوسس أني حياة تي كونتاسي حد بزجات مزلو كتتكع مخانا تأكد جبر مخانو كل calculated coin articulated coinو تجمجيمو توديو تي زلو كونتات كابتن باستات ناتوم دي جلملتات تقند تارجت كون زغل زبلوه يعليوس أني هميم سلزي زي أقاتي مزلو exactly أبكمي ساعات مخاميك جبر مخانو بتصبح مرددا زجبر زلو مخانينا ندرز لنا بحفشة أمريكا أنا يلوخون تبلا لكن almost certain اللي خوين كارب زنيا خوين كأمريكا بكون إسرائيل كم زلا فلوتيو إسرائيل بينا قد قد فاعي تخلني تراين تايو قالات لما تسبقي إسرائيل بينهم يوم زقبروا زلوا زبل الشمن محاب تراي مغنياتو just نختم مثل تقبروا تاكتيك ينبر إسرائيل بينا جيراتو يلكا كقدف سخلا يكونن so إذا كبزيلو نهالوي سلام انتهي تقول الزقبر زنا براشم قلنا كسل زي They want to.
Dependents are mostly family members. They have been given the option of voluntary evacuation. The question is why? Why is this happening? Evacuations usually mean something bad. You evacuate when you're bracing for an attack or a disaster. So what exactly is America bracing for? Listen to what President Donald Trump said. We're hearing reports that U.S. personnel are being moved out of the region within striking distance. Well, they are being moved out because it could be a dangerous place, and we'll see what happens. But they are being, we've given notice to move out, and we'll see what happens. بحفشها كم تري ور لهم already تي كتم بهوت أني هميم كم زي عينت جل سبات نزنا جرزي كم زي أبت negotiation استقبل زلوا أبت زرب زبها زلوا من البات إيران فريها مركز التغيير لف تعطي مقبار يمثلنا يرجن already naval assets كم زي حيل بحر ديو مراقب كينات ديو جل ملك هنكساقص ولا أمريكا ساكت يكون زين كساقص أزيك كبر من كساقص لزخانة حدا جانا كيناتن متقعتن خجبرو دلونت أبزل لولو بوتاي جزيان كنتاتن يوم زجبرو وسلزي again إذا كنتات زي already كمت مخانين الجرنيريو حنت بزياك تملي سامل سمعية نتنياهو ballistic missiles in Israel. Each of these missiles carries a ton of explosives and threatens the lives of hundreds of people. Soon, those missiles could carry a nuclear payload, threatening the lives not of hundreds, but of millions. Iran is gearing up to produce 10,000s of those ballistic missiles within 3 years. Now just imagine 10,000 tons of TNT landing on a country the size of New Jersey. This is an intolerable threat. It too must be stopped. Iran is now working on what it calls the new plan to destroy Israel. You see, the old plan failed. حجي انتهى يوم تزارب زالو إسرائيل Prime Minister Benjamin Netanyahu and he knows very well كم يركان تكونتات manipulate تجبرو أبو ليك نزل ويكندو معريز ودا دروني لنا من دونالد ترامب حتى أبو قريبة هني زي نبحكي رقيق متعللي بوليتيكينيايو نعمتها تبسطان صنحيو ፖለቲካ ከመይ ጌርካ ጠማዚዝካ ውሽጢ ዓዲ እውን ብዙሕ ፀገማት እዩ ዘለዎ ግን ከመይ ጌርካ ጠማዚዝካ ብታ ስልጣን ትፀንሕ ፅቡቅ ጌሩ ዝፈልጥ እዩ መራሕቲ ናይ ምዕራባዊ ዓለም ንህዝቢ ምዕራባዊ ዓለም ከመይ ጌርካ ትእምን ምዝ ዝወዳደር ፖለቲከኛ ኣሎ ክትብል ኣይትኽእልኒ ኢኻ ሕጂ ኢራን ከተጥፋና እያ ትፍትን ዘላ ይብላ ኣሎ ንኢራን ከጥፍእ ለይቲ መዓልቲ እናሰርሐ ከሎ እቲ ኣጠፋፍኣ ተሓሲቦሞ ዘለዎ ድማ ብዙሕ ባሊስቲክ ሚሳይል ገይሮም ምስ ዘለዎም ባሊስቲክ ሚሳይል ድማ እንድሕሪ ኒኩለር ኣባዕቢሎም እቲ ኒኩለር ናባና መፅዩ ነዛ ንእሽተይ ሃገር እስራኤል ዓብ ሓደጋ ክፈጥሩላ ይኽእሉ እዮም እናበለ እዩ ዝዛረብ ዘሎ ስለዚ እቲ ኢሞሽናል ኣፒል ነቲ ህዝቢ ምዕራባዊ ዓለም እዩ ሃገራት ዓረብ እንታይ ግድስ እንታይ ዓረብ ኤኒዌይ ዝተመቓቐሉ እንድዮም ደፍኒትሊ ኢራን ብምህራማ ሰለብሬት ዝገብሩ ዓረብ ከም ዘለዎም ምፍላጥ የድሊ በዓል ኢማራት ይሕጎስሉ እዮም ምክንያቱ እቲ ዶሚኒያንት ኣብቲ ዞባ ክኾኑ እንተኮይኖም እቲ ኢራን ዝበሃል ክደክም ክኽእል ኣለዎ ክወድቕ ክኽእል ኣሎ እንተተኻኢሉ ምክንያቱ ምውዳቕ ናይ ሃገራት ዓረብ ዘሐጉሳ ሃገር እንተላ ኣብዚ እዋን እዚ ኢማራት ኢና ንርኢ ዘለና ኣብ ነፍሲ ወከፍ ሃገር ዓረብ ዝወደቐትሉ ኢዳ ናታ ኣሰር ከም ዝፀንሕ ዘሎ ንርኢ ኣለና ስለዚ ሕጂ እውን ኣብዚ ናይ ኢራን ኢንዳይሬክትሊ ኢንቮልቭመንት ክህልዋ ክእል ብቐጥታ ክህልዋ ይክእልኒ ምክንያቱ ንባዕላ እውን ኣብ ፊቶም ስለ ዘለዎ ሓደጋ ከይወጥቀም ስለ ዝፈርሁ ጀነራል ግን ናይ ኢራን ምውዳቕ ወይ እውን ናይቲ ስርዓት ኣብ ኢራን ዘሎ ምውዳቕ ዝደልዩ ብዙሓት ከም ዘሎ ኣብተን ሃገራት ዓረብ እውን ምፍላጥ የድሊ ስለዚ እተን ሃገራት ዓረብ ንባዕለን ሕብረት ስለ ዘይብለን ሓደ ዓይነት መርገፂ ስለ ዘይብለን ንእስራኤል እቲ ዝበለፀ እዩ ኣብ ሕጂ ክዛረቡ ከለዉ ኣብ ሚድያ ካል እዮም ዝዛረቡ ብድሕሪ መጋረጃ ግን እቲ ኣርስቲ ኩሉ ግዜ በንፃር እዩ ሓበራዊ ዕላማ ሃልይዎም ኣይፈልጥን እዮም ካብ ቀደም ገዳፊ ከሎ እናማረረ ይዛረቦም ነይሩ ግን ናብ መወዳእታ ይስሕቁ እዮም ነይሮም ኩሉ ግዜ ናይ ሃገራት ዓረብ ናብ እስራኤል ይኹን ናብ ኣሜሪካ ዝምልከት መጋበርያ ናይ ኣሜሪካ እምበር ኣንፃራ ጠጠው ክብሉ ዓቕሚ የብሎምን ስለምንታይ እቶም ነገስታት ንባዕሎም ኣብቲ ዓዶም ዘለዎም ፀገማት ብዙሕ ስለ ዝኾነ ናይ ኣሜሪካ ሽፋን ናይ እስራኤል ሽፋን እዮም ዝደልዩ እንድሕር ኣንፃር ኣሜሪካ ክኸዱ ጀሚሮም ኣንፃር እስራኤል ክኸዱ ተጀሚሮም እስራኤል ከመይ ጌራ ውሽጦም ፀገማት ክትፈጥረሎም ትኽእል መነቲ ሃገር ፋሕብትን ክትእትወሉ ትኽእል ይፈልጥዋ እዮም ክሳዕ ክንደይ ሓይሊ ከም ዘሎ ኣብ ስለያ ኣብ ካልእ ነገራት ስለዚ ከተምስል ዳልካ ብኣፍካ ሓያል ትኸውን እምበር ንኺስካ እንኮ ካብ ዝኽእሉ ናይ እስላም ሃገር ኣብኡ ዘለዉ ኢራን ጥራያ ብወታደራዊ ይኹን ብካልእ ፊቶም ክትገጥሞም ትፍትን ዝነበረተን ካልኦት ኩለን ኣይሓስብኦን እየን ስለዚ ወላ ግብፂ ዶ ወላ ስዑድያ ዶ ክል ነው ኣይሕሰብኒ ምስ እስራኤል ክትሪኦ ከለካ ወላ እቲ ቱርክ ንኣብነት ከም በራዕራዕ ይብል ግን ሓሶት እዩ ምስ እስራኤል ብዙሕ እዩ ዝሰርሕ ድሕሪ መጋረጃ
ስለዚህ ኣብ መወዳእታ ክትሪኦም ከለካ እዚ ናይ ኩነታት ናይ ቀዛ ክኾን ከሎ ኣኼባ ይግበር ገለ መለ ኩሉ ንኣምሰሉ እዩ ዝኾነ ይኹን ስጉምቲ ንእሽተይ ስጉምቲ እውን ክገብሩ ኣይክእሉን እዮም ኣንጻር እስራኤል ስለዚ this is the reality. Iran and his proxies try to encircle Israel with a ring of fire and to attack us with the horrible attack of October 7th. But the people of Israel, the soldiers of Israel, rose like lions to defend our country. We crushed Hamas, we devastated Hezbollah, we hit Iranian proxies in Syria and Yemen. And when Iran directly attacked us twice last year, we struck back inside Iran itself. Yet in defending ourselves, we also defend others. We defend our Arab neighbors. They too have suffered from Iran's campaign of chaos and carnage. Our actions against Iran's proxy Hezbollah led to the establishment of a new government in Lebanon and the collapse of Assad's murderous regime in Syria. ብሓፈሻ ብሕፅር ዝበለ ኣብዘን ዝሓለፈ 2 ዓመት ዝገበሮ ኩሉ ስራሕ ኢና ንርኢ ዘለና ኣብ ሊባኖስ ስርዓት ከም ዝቀየረ ኦልሬዲ ነቲ ሕዝብላ ኣሊና ካልእ መንግስቲ ከም ዝመፅእ ጌርና ኣብ ሱርያ ንናይ በሻር ኣልሳድ ስልጣን ኣውዲቕና ካልኦት መፂኦም ኣለው ኣብ የመን እውን ነቲ ካብኦም ርሕቕ ኢሉ የመን ግን ብሓፈሻ ኩሉ እቲ ኣክሰስ ኦፍ ሬዚስተንስ ወይ እውን ዝኾነ ይኹን ኢራን ትጥቀመሉ ዝነበረት ወይ እውን ኢራን ትጥቀመሉ ዝነበረት ዝብል ግን ነቲ ናይ እስራኤል ጉዕዞ ወይ ናይ እስራኤል ምስፍሕፋሕ ዝቃወሙ ዝነበሩ ሓይልታት ማለት እዩ ብምሎም ኣጥፊና የሚና ብምባል እዩ ዝፍክር ዘሎ ይኾነሉ ግን ካብ እስራኤል ንእስራኤል ክርኢ ከሎ ሰብ ክትሓርቕ ትኽእል ኢኻ ክትፀልኦም ትኽእል ኢኻ ግን ሓደ ነገር ክትመሃር ክትክእል ኣለካ ወይ ክንመሃር ክንክእል ኣለና ሓያል ክትከውን ኣለካ እዚ ካልኣይ ነገር የብሉን ሓያል ድማ ብወታደራዊ ጥራይ ክንከውን ዘለካ ብቁጠባ ሓያል ክትከውን ክትክእል ኣለካ ፖለቲካዊ ሓይሊ ክህልወካ ኣሎ እስራኤል ውሕዳት ህዝቢ እዮም ስለምንታይ ኣብ በፂሖም ኩሉ ግዜ እቲ እስራኤል ንእስራኤል ኣክንዳ 10 ግዜ እስራኤል ጥፍኣት እስራኤል ውድቀት እስራኤል ካብ መመናይ ካብኦም ክትመሃር ክትክእል ኣለካ ኣሜን ሓደ ካብቲ ናይቶም ዓረብ ውድቀት እኮስ እዩ ካብ እስራኤል ዘይመሃሩ እስራኤል እንታይ እዮም ዝገብሩ ዘለዉ ገንዘብ ኣለዎም ናይ ነዳዲ እስራኤል ኮይረ ነዳዲ የብሎምን እዞም ሃገራት ዓረብ ነዳዲ ኣለዎም እዚ ገንዘብ ናቶም ተጠቂምካ ከመይ ጌርካ ከምኡ በሊሕካ ነቲ ፖለቲካ ንካልእ ይገብሩ ኣለዉ እንዲኦም ግን ኣብ ናይ እስራኤል ደረጃ ክትበፅሕ ከቢድ ግን ጀነራሊ እቲ ናይ እስራኤል ኩነታት ክሪኦ ከለኹ ኣነ ብፍላይ ኤርትራ ካለ ምርጫ የብልና ነዚ መንገዲ ናይ እስራኤል ክንክተል ክንክእል ኣለና ንሳቶም ዝገበርዎ ኣብ ደገ ገጅፍ ህዝቢ ኣለና ነቲ እስራኤላውያን ዝኽተልዎ ከም ሕብረተሰብ ዝኽተልዎ ከም ኮሚኒቲ ከመይ ጌርካ ትምዕብል ከም ኮሚኒቲ ከመይ ጌርካ ትሕይል ካብኡ ክትመሃር ክትክእል ኣለካ ሃካም ኣዝዮም ውሕዳት ሰባት ንዓለም ከምዚ ገይሮም ይዝውርዋ ኣብ ዩኬ እንተኾነ ፖለቲካ ቢዶም ኣብ ጀርመን እንተኾነ ፖለቲካ ቢዶም ኣብ ጣልያን እንተኾነ ፖለቲካ ቢዶም ኣብ ፈረንሳ እንተኾነ ቢዶም ኣብ ኣሜሪካ ሙሉእ ብሙሉእ ቢዶም ኣብ ካልእ ኣብ ኩሉ ዓለም you go anywhere ኢትዮጵያ እንተኸይድካ ቢዶም ኢማራት እንተኸይድካ ቢዶም everywhere you go ኣብቲ ፖለቲካ ናይተን ሃገራት ኢድ ኣለዎ ስለምንታይ እቶም ዝበዝሑ ቢልዮነራትን ሚልዮነራትን ዓበይቲ ቢዝነሳት ዝውንኑ ኣይሁድ ስለ ዝኾኑ ካልእ ድማ ጠበቃታት ንሶም ስለ ዝኾኑ ኣገደስቲ ኢንዱስትሪታት ስለ ዝቆፃፀሩ ስለዚ ብኸመይ ነተን ሃገራት ኣብ ተሽማን ይመፅዎ እንድሕር ኢልካ ድማ ብኢንቨስትመንት ብረብሓ ብኩሉ ካብ እስራኤል ተነፂልካ ቁጠባ ክትሃንፅ ከምዘይ ትኽእል ገይሮም ነዚ ዓለም ሰሪሖም እዮም ካብ ወለዶ ናብ ወለዶካ የሰጋግርዎ እዚ ጀነሬሽናል ካብ ጀነሬሽን ናብ ጀነሬሽን ከም ዝሰጋገር ኣዝዮም ውሕዳት ህዝቢ እዮም ስለዚ ካብዚኣቶም ኣክንዲ ብፅልኢ ዓዊሩ ሰብ ኩሉ ግዜ ነዚኣቶም ንጥፋቶም ዝመነ ካብ ክትመሃር እዩ ዘለካ ሃካም እዚ ኩሉ ነገር ክገብርዎ ክኢሎም እዞም ውሕዳት ህዝቢ ስለዚ ከማን ኣብ ኣምላኽ ፍሉይ እምነት የብሎም ገለመለ ኣምላኽ ክርስቲያን ኩን እስላማይ ኩን ኣብ ኣምላኽና እውን ኣይኮኑ ዝኣምኑ ናቶም ኣምላኽ ኣለዎም ወላ ኣብታ ናቶም ኣምላኽ እውን ኣመና ሃይማኖታውያን ሃገር ኣይኮኑን ብፍላይ እቶም ቢልዮነራት እየ ዝብለኩም እቶም ኣብ ኤሮጳን ኣሜሪካን ዝነብሩ ዘለዉ ሃይማኖት እውን ዘለዎም ኣይኮኑን ብሓፈሻ እንታይ እዩ ክርዳእና ዘለዎ ሲሪየስሊ ነዚ ሞዴል ናይ እዚኣቶም ከነፅንዖ ኣፅኒዕና ከም ሕብረተሰብ ክንጥቀመሉ ኣሜን ኣብ ላዕሊ ላዕሊ እንደ ዝዛረብ ዘለኹ ናይ እስራኤል ርቀት ክትበፅሖ ሲ ከቢድ ምዃኑ ፍሉጥ እንድዩ ግን ጀነራሊ ኣክንዲ ነዚኦም ምፅላእ እቲ ዝበለፀ ካባቶም ክትመሃር ክትክእል ኣለካ ዝገብርዎ ዘለዉ ግፍዒ ስቃይ ምድብዳብ ለኩም የለዎም ሃካም ከምዚኦም ዓይነት ንፖለቲካ ክቆፃፀርዎ ክኢሎም ብኸመይ ከምዚ ገይሮም ነዚ ዓለም ክሕዝዎ ክኢሎም እንታይ እቲ ምስጢር ናቶም ከመይ ገይሮም እዮም ኦርጋናይዝ ዝኾኑ ከመይ ገይሮም እዮም ዝዓብዩ ነዚ ከም ሕብረተሰብ ክመሃሮ ዝኽእል ኮሚኒቲ እንተዝህሉ ፅቡቅ ነይሩ ኣሜን እዚ ክትገብር ግን ቁሩብ ፖለቲካዊ ስልጣን ሃሊካ ነቲ ህዝቢ ብከምዚ መንገዲ ሞቢላይዝ ወይ እውን ውዳበ ናቱ ናብ ከምዚ ንክኸይድ ስራሕ የድልዮ እዩ ስኢልካ ብኣፍና ኩሉ ግዜ እኮ ሕልፍ ሕልፍ ኢሉ ሰብ ይዛረበይ ግን እቲ ነቲ ውዳቤታት ዝመርሕ ዘሎ ሕብረተሰብ ነዚ ኣብ ህዝቢ ንክሰርፅ ብዝተፈላለየ መንገዲ ዝተፈላለየ ጅዚ መበገሲ ናቱ ካብ እስራኤላውያን ዝብገስ ወላ ከየበሉ ከለዉ
እቶም ሃብታማት ናይ ተዓዲ ዝነበሩ ብቀደሙ ብሓደ ክሰርሑን ብሲስተማቲክ ከመይ ጌርካ እዚ ሕጂ ማለት ዘይኮነስ ቅድሚ ኣማይት ዓመታት ዝጀመርዎ እዩ ባንኪንግ ሴክተር ኣብኡ ዝነበሮም ፅልዋ ንዑ ተጠቂምካ እቲ ካልእ ኢንዱስትሪ ከመይ ጌርካ ትሰርሓሉ ከመይ ጌርካ ኮኦርዲኔትድ ብዝኾነ መንገዲ ልዕሊ ኩሉ ግን መንነትካ ከይጥፋእኻ ኣይሁዳዊ ኮይንካ ኩሩዕ ኣይሁዳዊ ኮይንካ ጥራይ እቲ ሞዴል ክሰርሕ ዝኽእል እምበር ኤርትራውነትካ እንድሕሪ ገንዘብ መምስረኻብካ ትሕሽሾ ኮይንካ ትርጉም እውን የብሉን ክትገብሮ ይትኽእል ኢኻ ኤኒዌይ ካብዚ ኩሉ ንሪኦ ዘለና እቲ ኩናት ወይ እውን ትዕንወት እሱ የጋጥማሉ ጠጠው ከነብለ ይንኽእል ኢና ክትመሃሮ ዘለካ ግን እስራኤል ከመይ ጌራ ነዚ ኩሉ ክትገብር ትኽእል ኣላ እቲ ኣይሁድ ዝበሃል ህዝቢ ብኸመይ ከምኡ ዝገብር ዘሎ እንታይ እቲ ፍሉይ ነገር ናቶም ካብ ካልኦት ዝፈልዮም ስለዚ ካብኣቶም ንምምሃር ክንበገስ ክንክእል ኣለና ዝብል እምነት ኣለና ኣደርዋይስ ምሉእ ዘበንካ ኮምፕሌን ክትገብር ምንባር ትርጉም ዘሎ ወይ ውፅኢት ከምፅእ ዝኽእል ኮይና ይስማዓንን ኢና intelligence, perhaps even at diplomatic channels. Things are all over the place in terms of what's actually happening. There has been widespread now evacuation, or at least voluntarily evacuation, of the departure of dependents in the U.S. military bases across the region. Well, they are being moved out because it could Yeah, well, it could be a danger. That situation is much more optimistic. And I think I would attribute the change to changing statements from Steve Witkoff and people in Congress as well too. At the start of the process, Witkoff was saying that the U.S. would be okay with the Iranians. እዚኣ ክነግረኩም ደልየ ነይረ ባይ ዘ ወይ ኣሜሪካ ነዚ ኩናት ኣብ ዶናልድ ትራምፕ ንኢራን ንምህራም ኣይደግፎን ነይሩ እዩ ንነዊሕ እዋን ኣንጻሩ ኣብ ብዙሕ ግዜ ገደፉ ተጠንቅቑ እናበለ ከብል ፈቲን ነይሩ ግን ኣብ መወዳእታ ኢልና ኢና ነተንያሁ ንእስራኤል ዶናልድ ትራምፕ ጠጠው ክብሎም ዓቕሚ የብሉን ኢዝ ቨሪ ሲምፕል ትሩዝ ዓቕሚ የብሉን ምክንያቱ ኣብ ስልጣን ዘምፅዎ ሰብ እዮም ስለዚ ምናልባት ከም ውልቁ ከይቅበሎ ይኽእል እዩ ኔጎሲዬሽንስ ክገብር ሓደ ነገር ንክገብር ይፍትን ነይሩ እዩ ግን ኣብ መወዳእታ እቲ ናይ መወዳእታ ኮል ወይ እውን ውሳኔ እስራኤል እያ ትውስን ነተንያሁ ይድውስን ነተንያሁ ድማ ከመይ ገይሩ ንዶናልድ ትራምፕ ማኒቨር ክገብሮ ይኽእል ከመይ ገይሩ ኣብ ናቱ መስመር ከምፅኦ ይኽእል ይፈልጥ እዩ በሊሕ ዝኾነ ነዚ ከምዚ ዓይነት ኬያስ ዕግርግር ኩናት ዕንወት ማስተር ማይንድ ዘለዎ ማስተር ፕላን ዘለዎ ንነዊሕ እዋን ድማ ንፖለቲካ ናይ ሙሉእ ኤውሮፓን ኣሜሪካን ኮንትሮል እናገበረ ዝኸደ ሰብ እዩ ባዕሉ ኣብ ብቪድዮ ከም ዝበሎ ኣሎ መራሕቲ ኣሜሪካ ከመይ ገይራ ቢደይ ከም ዝእትዎም ዋላ ኣንፃራይ ከለዎ ኣብ ኢደይ ብናትና ደሌት ከም ዝኸዱ ይገብሮም እየ እናበለ ብትዕቢት እናተዛረበ ቪድዮ ኣሎ ዝዘውር ኣሎ ስለዚ እንታይ ማለት እዩ ከመይ ገይሩ ነዚ ኩነታት እዚ ኣብ ናቶም ኮንትሮል ይትይዎ ከመይ ገይሩ ንእስራኤል ንኢራን ኣብ ከምዚ ኩነታት ከጥቃዓ ፈቲኑ ምክንያቱ ምስ ራሻ ዝኸዩ ዘሎ ዝምድናታት ኣይርዮ ኣሎ ባይ ዘ ወይ እንታይ እዩ ከማን ገይሩ ኣብ ካልእ ግዜ ክጥቀስ እምበር እዚ ሕጂ ለንቀነ ዩክሬን ናብ ራሻ ክትገብሮ ዝቐነየት ብርቱዕ መጥቃዕትታት እውን ኣካል ናይዚ ክኸውን ከም ዝኽእል ፍሉጥ እዩ ስለምንታይ ራሻ ዝኾነ ይኹን ናብ ኢራን ገፃ ትገብሮ ሓገዛት ዓቕሚ ንኸይህልዋ attention ንኸይህልዋ እቲ ብርቱዕ ነገራት ዝግበር ዘሎ ገለገለ ፓትሪዮትስ ወይ ግን ኤር ዲፈንስ ሲስተም ካብ እስራኤል ናብ ዩክሬን ከም ዝኸደ ዝገልፅ ሪፖርት እውን ርአ ነይረ ስለዚ is a very coordinated system ነቲ ንኢራን ክሃርም ምዃኑ ሰለጠ ድማ ንኣሜሪካ እንታይ ገይርዋ ነይሩ ንሑቲ ቤላ ጌርኩም ኣዳኹሙለ ኢሉ ኣብ ሑቲ ፈኒዎም ነይሩ ን50 መዓልታት ንሑቲ ነቲ ናይ ሊብያ ተሪፉ ዘሎ ንዑ ኣዳኹሙለ ኢሎም ነይሩ ስለዚ ንሱ ዕላማ ናቱ ስለ ዝፈልጥ ዝነበረ ኣብ ከመይ ኩነታት ንኢራን ክሃርም ይኽእል ንዑ ዝዳሎ ነይሩ ከምዚ ንሪኦ ዘለና ድማ for whatever reason ነገራት ይኾነሉ እዩ እቲ ኩነታት ኩሉ ግዜ ንዑ ከም ዝምችእ እዩ ዝኸውን ኣብ መወዳእታ ክትፀልኦ ትኽእል ኢኻ ክትፈትዎ ትኽእል ኢኻ ግን ኣብ ኩንነት ግን things work for him ይሰርሓሉ እቲ ነገራት ነቲ ነተንያሁ ዘሕዝን እዩ ግን it is what it is ከምዛ ንሪኣ ዘለና ነገራት ይሰርሓሉ እዩ ንዑ So state TV has confirmed the happening of this explosions, but when it comes to the cause, so far we haven't officially heard anything from Iranian sources. And right now, as I'm speaking to you, there are footages, there are pictures coming from different parts of the city, including Chitkat. ስለዚ ዝኾነ ንጹር ኤግዛክትሊ ኣበይ ከም ተሃረመ ገለ ኣይመፀና ኣሎ ግን እርግፀኛ ምስ ግዜ ክወፅእ ምዃኑ ምክንያቱ ኢራን ነቲ ኢንተርኔት ኮንትሮል ገብርዎ ስለ ዝኽእሉ ገለ ግን ፕሪቲ ሹር ድሕሪ ግዜ ክወፅእ እቲ ሓበሬታታት ግን ኢትስ አ ቨሪ ሳድ ሲቹዌሽን ኣይ ሪሊ ሆፕ እዚ ኩነታት እዚ እውን ብገለ ከተሃዳድእዎ እምበረይ ናብ ካልእ ነገር ክምዕብል ዝኽእል እዩ ኢራን ግብረ መልሲ ከመይ ጌራ ክትህብያ
I think it's كل ነገር calculated ኮይኑ ነተን ሃገራት ዓረብ ንኸይተሃርም ወይ ንገለ ኣሜሪካ ዝኾነ ነገር ኣብ ካል ሃገራት ከይትገብር ተን ሃገራት ዓረብ ኣትሪረን ኣሜሪካ ስለዚ ነገርዋ እምበር ካብ እስራኤል ብቐጥታ ክግበር ኣሎ ዝተባህለ ውሳነ ይድበስል ስለዚ እቲ ኩናት ኣብ መንጎ ኢራንን እስራኤልን ይክኸውን ማለት እዩ we will see እዚ ኩነታት ናበይ ክኸይድ ከም ዝኽእል ድማ ክንርኢና ማለት እዩ so this is something that the Iranians didn't want and were hoping to avoid with these negotiations that were, at least until a few hours ago, very much ongoing. ከምዚ ንሪኦ ዘለና እቲ ዕላማታት ክረም ዝኽእል ዝብዚ ኣውሪዶሞ ዘለዉ እዮም ኒውክለር ኤንድ ሚሳይል ፋሲሊቲስ ኢን ኢራን ማለት እዩ ብዙሓት ዕላማታት ከም ዝኾኑ ግን ኣብ ብሓፈሻ ኣብቲ ማእከላይ ኢራን ካልኩሌትድ ዝኾነ ካብ ዝኾነ ዕላማታት ዝረሓቐ ክኾኑ ዝኽእሉ ተባሂሉ ዝተገበረ እዩ ምክንያቱ ኣብ ማእከል ጥራዮም ክገብርዎ ዝኽእሉ ብንኤው እንተኮይኑ ብበዓል ፓኪስታን ኣሜሪካ ቤዝስ ክህልዋ ስለ ዝኽእል ካብኡ ክትመፅእ ትኽእል እያ በዚ እንተኮይኑ ድማ ብዓብዪ እቲ ሃገር ዓባይ እኳ እንተኾነት ግን ከም እስራኤል ዝኣመሰለ ሓይሊ ክትከላኸለሉ ትኽእል ኩነታት ግን ከቢድ ከም ዝኾነ ኢና ንርኢ ዘለና ስለዚ ፕሪቲ ማች እስራኤል ዘድልያ ዕላማታት ሃሪማ ክትህሉ ከም ትኽእል ከም ዝረኣናዮ ኣብ ዝሓለፈ እውን እቲ ምክልኻል ዓቕሚ ናይ ኢራን ኣዳኺሞሞ ክኾኑ ከም ዝኽእሉ ዝነበረ እዩ ዝንገር ዘሎ ስለዚ ኢራን ነዚ ኩናት ኣይትደልዮን እያ ነይራ ኣብ ብዙሕ ነገራት ድማ ምስ ናይ ኣሜሪካ ድሌታት ክብሪ ናታ ከየጉደለት ማኒቨር ክትገብር ትፍትን ነይራ እያ ግን ኣገይን we will see ኢራን እውን ስቕ ኢሎም ክድቅሱ እዮም ዝብል እምነት የብለይን they're going to respond ገለ ነገር ክገብሩ ክኽእሉ እዮም ገለ ነገር ክገብሩ ከም ዝኽእሉ እቲ ዓቕምታት ናቶም ቅድሚ ሕጂ ርኢና ኢና እንድሕር ገለ ነገር ዘይክገይሮም ድማ ሓደ ነገር ጥራይ ክርዳእኒ ዝኽእል ኣብቲ እስራኤል ናይ መወዳእታ ዝሃረመቶ ኣመና ከም ዝሃስየቶም ጥራይና ክንግምት ንኽእል ምክንያቱ መጀመርያ ኢራን ግብረ መልሲ ኣብ ዝሃብሉ ብዙሕ ኣድማ ኣይኮነን ካልኣይ ግዜ ዝገበርዎ መጥቃዕቲ ግን ብዙሕ ዳሜጅ ኣብ እስራኤል ከም ዘብፅሑን ብዙሕ ሓደጋ ከም ዝፈጠሩን ርኢና ነርና ስለዚ መወዳእታ እቲ እስራኤል ድሕሪኡ ምስ ሃረመት ዝነበረ ኩነታት ከመይ ክኸውን ይኽእል ሕጂ ዘላቶ ተቃውማ ኣብ ከመይ ኩነታት ኣሎ ካብኡ ኢና ክንግምት ንኽእል ግን ብርግፅ ኢራን ሓንቲ ከይገበሩ ስቕ ክብል እዮም ክንብል ኣይንኽእል ኢና እንተዝኽእሉ ከማን ፅቡቅ ነይሩ እንተዘይተጎዲኦም ማለት እዩ እቲ ኩናት ጠጠው እንተበለ እንዲና ንመርፅ ምክንያቱ እዚ ናብ ካልእ ነገር ክምዕብል ዝኽእል ኩናት ከም ምዃኑ መጠን ብገለ ተፀሚሞም ገለ መፍትሒ እንተዝገብርሉ ትብኒት ናይ ኩልና ግን ንሪኦ ዘለና it's a very very serious situation ነቲ ኩነታት ናራና ድማ ኣሎ ዝበልና ወይ ይጠቅም እዩ ዝበልና ሓበሬታ ሼር ክንገብር ክንፍትን ኢና ምሳኹም I know እቲ turbulent time ወይ እውን ሓደገኛ ግዜ ተኣፋፊ ግዜ ስለ ዘለና ኩሉ ነገራት ኣስተውዒልካ ምርኣይ ኣካይዳኻ ብፍላይ መገሻታት ዘለኩም ሰባት ጥንቃቐ ብጣዕሚ ከድልዩ እዚ ዓመት እዚ ብዙሕ ነገራት ተጋጥም ከም ዝኽእላ ግምቲት ኢኻ ንኩሉ ነገር ኤር ቲኬት ትቆርፁ ዘለኹም ናይ መወዳእታ መተሓሳሰብ ናተይ ኢንሹራንስ ግበርሉ ኢኹም ኤር ቲኬት ክትቆርፁ ከለኹም ኢንሹራንስ ግበርሉ ኢኹም ዋላ ገለ ነገር ወሲኽኩም ቢካዝ you never know ዝኾነ ነገር ከጋጥም ስለ ዝኽእል እቲ ኩነታት ናትካ ክትቅይሮ ወይ ካንስል ክትገብሮ ወይ ገለ ሪቡክ ክትገብር ዕድል ከውበካ እቲ ኢንሹራንስ ገለ ክትውስኸሉ እንተኽኢልካ እውን ይሕግዝ እዩ ናይ ሎሚ ኣርእስቲ ኣብዚ ክውድእ ክፍትነ ነቲ ኩነታት ነቲ ምዕባላታት ናራና ዘድሊ ሓበሬታ ክንበኩም ክፍትን ኢና ካልእ ኣርእስቲ ክሳብ ንምለሰኩም ድሓንኩኑ ላይክ ግበሩ ሰፖርት ግበሩ ነቲ ስራሕና ድማ ሓግዙ እናበልኩ ምዛ ኣርእስቲ እዚ ክገትፈኩም እየ ኣብዚ ሕጂ ክገትፈኩም እየ ኣብ ካልእ የራኸበና ፅፅብቑ ቻው